በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብዛዕባ ጽፉእ ወዲ ወንጌለ ሉቃስ ምዕራፍ 15 ካብ ፍቕዲ 11 ከምዚ ድማ በሎም ሓደ ሰብኣይ ክልተ ደቂ ነበርዎ። እቲ ንእሽተይ ከዓ ነብኡ ኣቦ ካብዚ ጥሪት እቲ ዝብፅሓኒ ግደ ሃበኒ በሎ። እሱ ከዓ እቲ ገንዘቡ መቐሎ። ድሕሪ ሒደት መዓልቲ ከዓ እቲ ንእሽተይ ወዲ ዘለዎ ኩሉ ኣኪቡ ናብ ርሑቕ ሃገር ከደ። ኣብኡ ድማ ነቲ ጥሪቱ ብዝርገት እናነበረ በተኖ። ዘለዎ ዘበለ ምስ ወደአ ኣብቲ ሃገር ብርቱዕ ጥሜት ኮነ። ንሱ ከዓ ክስእን ጀመረ። ከይዱ ምስ ሓደ ካብ ደቂ እቲ ሃገር እቲኣ ተዓስበ። ንሱ ከዓ ሓሰማታት ክጓሲ ናብ ግራቱ ሰደዶ። ካብቲ ሓሰማታት ዝቕለቦ ዝነበራ ቁራፍ ክበልዕ ሓርር ይብል ነበረ። እንተኾነ ሓደ እኳ ዝህቦ ኣይረኸበን። ሽዑ ናብ ልቡ ተመሊሱ ጌራ ዝተርፎም ኣገልገልቲ ኣቦይ ክንደይ እዮም፣ ኣነ ግን ኣብዚ ብጥሜት እመውት ኣለኹ። ተንሴዳ ናብ ኣቦይ ክኸይድ እሞ ኣቦ ኣብ ቅድሚ ሰማይን ኣብ ቅድመኻን ሓጢኣት ገበርኩ፣ ደጊም ወድኻ ክበሃል ኣይበቅዕን እየ። ከም ሓደ ካብ ገላውኻ ግበረኒ ክብሎ በል። ተንስኡ ከዓ ናብ ኣቦኡ ተመልሰ። ኣቦኡ ድማ ገና ርሑቕ ከሎ ራእዮሞ ደንገጸሉ። ጎዩ ከዓ ብኽሳዱ ሓኒቑ ሰዓሞ። እቲ ወዲ ድማ ኣቦ ኣብ ቅድሚ ኣምላኽን ኣብ ቅድመኻን ሓጢኣት ገበርኩ፣ ደጊምሲ ወድኻ ክበሃል ኣይበቅዕን እየ በሎ። ኣቦኡ ግና ንገላው ብሉፅ ክዳን ኣምፂኡኩም ክደንዎ፣ ካቲማ ብኣጣብዑ ኣሳኑ ናብ ኣጋሩ ደይሉ፣ ስብዕቲ ላም ኣምፂኡኩም ሕረዱ፣ ንብላዕ ንተሓጐስ። ምኽንያቱ እዚ ወደይ መይቱ ነይሩ፣ ሓዊኡ ጠፊኡ ነይሩ እውን ተረኺቡ እዩ በሎ። ክሕጐሱ ድማ ጀመሩ። እቲ ዓቢ ወዲ ግና ኣብ ወፍሪ ነበረ እሞ መፂኡ ናብ ጥቓ ቤት ምስ ቀረበ ዋይላን ዕልልታን ሰምዐ። ካብቶም ገላውን ሓደ ፀዊዑ እዚ ነገር እዚ እንታይ እዩ ኢሉ ሓተቶ። ንሱ ከዓ እቲ ሓዉኻ መፂኡ እሞ ኣቦኻ ብድሓኑ ስለ ዝረኸቦ ስብሕቲ ላም ሓዲዱሉ በሎ። ንሱ ግን ኮርዩ ምእታዊ ኣበየ። ኣቦኡ ከዓ መፂኡ ኢሎ እሞኖ። ንሱ ግና ነብኡ ከምዚ ኢሉ መለሰሉ፣ እኖ ክንድዚ ዓመት ተገዛእኩኻ፣ ካብ ትእዛዛትካ እውን ከቶ ኣይሓለፍኩን። እንተኾነ ንዓይ ምዛዕርኽተይ ዝሕጐሰሉ ማሕሰብ እኳ ኣይሃብካንን። እዚ ምስ ኣመንዝራ ኮይኑ ገንዘብካ በሊዑ ዝወደ ወድኻ ምስ መፀ ግና ስብሕቲ ላም ሓደድካሉ በሎ። ኣቦኡ ከዓ ወደ ንስኻስ ኩሉ ሳዕ ምሳይ ኣለኻ፣ ናተይ ዘበለ ድማ ናትካ እዩ። እዚ ሓዉኻ ግና መይቱ ነይሩ፣ ሓዊኡ ጠፊኡ ነይሩ እውን ተረኺቡ እዩ እሞ ክንሕጐስ ይግባአና፣ ክንሕጐስ ባህ ክብለናን ይግባአና እዩ በሎ። ኣሜን። ዝነጠበ ዝጐደለ ብኣፈ ትጉሃት መላእክቲ ይተኣርመልና፣ ዝመሃረና ዝመዓደልና እግዚአብሔር ኣምላኽና ኣልፋን ኦሜጋን ክብሪ ንስሙ ይኹን። ምሕረትን ቸርነትን ናይ እግዚአብሔር ኣምላክ ኣማላጅነት ናይ ቅዱሳን ድንግል ማርያም ተረዳእነት ናይ ቅዱሳን መላእክቲ ጸሎትን በረኸትን ናይ ቅዱሳን ኣቦታትና ምስ ኩላህና ይኹን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኃያል አሜን።